እንታይ እንተበሊዕካ ኢኻ ዕድሜኻ ዝነውሕን ቆርበትካ ኣንጸባራቕ ዝኸውንን ነዞም 7 ምግብታት ኣብ መዓልታዊ ህይወትካ እንተተመጊብካዮም ህይወትካ ሕጉስን ሙሉእ ጥዕና ክህልወካ ይሕግዙኻ። እንተዘይተመጊብካዮም ግን ንጥዕናኻ ኣብ ዓብዪ ሓደጋ ኢኻ ትእትዎ ዘለኻ። ምክንያቱ ምግብኻ ከም መድሓኒት ጌርካ ምውሳድ እንተዘይጀሚርካ መድሓኒት ከም ምግቢ ተወስደሉ ግዜ ርሑቕ ኣይኸውንን። እዞም 7 ምግብታት ብኽኢላታት ጥዕናን ሳይንቲስትን ተረጋገፁ ዓይነት ምግብታት እዮም። ፋይድኦም ድማ ብዝርዝር ክንርኢ ኢና። እቲ ቀዳማይ ፓፓየ። ኩሉ ግዜ ፓፓየ እንተትበልዕ ሕጉስን ጥዕናኻ ዝተሓለወ ይኸውን። ፓፓየ ዝሞቱ ውሃዮታት ቆርበት ንምውጋድ ይሕግዝ። ንቁፅ ቆርበት ይከላኸል። ፓፓየ ብቐጥታ ኣብ ቆርበትካ ብምልካይ ወይ ብምብላዕ ጽቡቕን ልስሉስን ቆርበት ክህልወካ ይገብር። ንዝተሰናጠቐ ተረከዝ ንምሕካም ይጠቅም። ብተፈጥሯዊ መንገዲ ዝሞቱ ውሃዮታት ካብ ቆርበት ንምውጋድ ዝሕግዝ እዩ። ተፈጥሯዊ ሕብሪ ቆርበትካ ንኽምልስ ይሕግዝ። ጸለምቲ ነጠብጣባት ንምጥፋእን ኣብ ቆርበትካ ዝረኣዩ ምልክታት እርጋን ንምንካይን ንምሕካም እውን ይሕግዝ። ዕቤት ፀጉርን ጥንካሬኡን እውን ይውስኽ። እቲ ካልኣይ ድማ ሎሚን እዩ። ሎሚን ንባክተርያ ዝቃወም ባህሪ ኣለዎ። ብቫይታሚን ሲ ዝሃብተመ እዩ። ጽማቕ ሎሚን ምስ ማይ ቀላቂልካ ምስታይ ሚዛን ኣካልና ንኽሕሉ ይሕግዝ። ስራሕ ከብዲ ብምንቕቓሕ ካልኦት ጉድኣቲ ነገራት ካብ ኣካልና ንምውጋድን ፈሳሲ ሓሞት ድማ ፈሳሲ ባህሪኡ ንከይስእን ይገብሮ። ሎሚን ብቫይታሚን ሲ ዝሃብተመ ብምዃኑ ካብ ጉድኣት ውሃዮታትን ምስ ዕድመ ተታሒዙ ዝመጽእ ጸገማትን ፍቱን መድሓኒት እዩ። ጽማቕ ሎሚ ጸረ ካንሰር ባህርያት እውን ኣለዎ። ምስ ዕድመ ተታሒዙ ዝመጽእ ሕማም መላግቦውን ይከላኸል። እቲ ሳልሳይ ድማ ብርጭቕ ወይ ዋተርሜለን እዩ። ብፍላይ ንዝሰብሑ ሰባት ብርጭቕ ፍሉይ ጥቕሚ ኣለዎ። ነዚ ፍረ ተኽሊ እዚ ብተደጋጋሚ እንተተጠቒምካሉ ቀጢንን ጽቡቕን ከም ትኸውን ይገብረክ። እዚ ጥራይ ኣይኮነን፣ ፀጉርኻ እናነከየ ንዝጸገመልካ እውን ፍቱን መድሓኒት እዩ። ብርጭቕ ንኣካልና ኣዝዮም ኣገደስቲ ዝኾኑ ቫይታሚናት ማዕድናትን ከይበዝሐ ንኣካልና ብዘድሊ መጠን ካሎሪ እውን ዝሓዘ ፍቱው ተኽሊ እዩ። ብርጭቕ ንኣካልና ኣዝዮም ኣገደስቲ ዝኾኑ ቫይታሚናት ማዕድናትን ከይበዝሐ ንኣካልና ብዘድሊ መጠን ካሎሪ እውን ዝሓዘ ፍቱው ፍረ ተኽሊ እዩ። ሰውነት ንምንካይ ይሕግዝ። ካብ ሕማም ሽኮርያ ጸገም ሕማም ልቢ ይከላኸል። ንኣካልና ተወሳኺ ሓይሊ ይህብ። ንጥዑይ ዕቤት ፀጉሪ፣ ንጥዑይ መስርሕ ምሕቃቕ ምግብን ንቁፅ ኣካል ንምክልኻል እውን ይሕግዝ። ብርጭቕ ዝከላኸሎ ካልእ ነገር ድማ ዓብዪ ጸቕጢ ደም እዩ። ካልእ ጥቕሙ ድማ ንካንሰር ዘለካ ተቓላዕነት ይንኪ። እቲ ራብዓይ ድማ ጉዕ እዩ። ቫይታሚን ኤ ሓደ ካብቶም ቀንዲ ኣብ ውሽጢ ጉዕ ዝርከቡ ንጥረ ነገራት ስለ ዝኾነ ንንጥረት ዓይንን ንጥዕና ዓብዪ ተራ ስለ ዝፃወት ጉዕ ምብላዕ ፍሉይ ጥቕሚ ይህበካ። ጉዕ ብቫይታሚን ሲ ኣዝዩ ዝሃብተመ ስለ ዝኾነ ቆርበትካ ጥዑይን ዘንጸባርቕን ክኸውን ይገብሮ። ንሕማም ናይ ምክልኻል ዓቕሚ የዕቢ። መስርሕ ምሕቃቕ ምግቢ የፍጥኖ። ጉንፋዕ፣ ሰዓል ከምኡ እውን ካንሰር ናይ ምክልኻል ዓቕሙ ዝለዓለ እዩ። ንጥዕናን ጥንካረ ዓጽምን ኣዝዩ ጠቓሚ እዩ። ንኣካልና ዘይጠቕሙ ንጥረ ነገራት ብምውጋድን ምንጭ ፋይበር ብምዃንን ሕማም ድርቀት ይከላኸል። ጉዕ ዝበልዑ ሰባት ቆርበቶም ከንጸባርቕን ቀልጢፎም ከይኣርጉን ይገብሮ። እቲ ሓምሻይ ድማ ኣቮካዶ እዩ። ንጉስ ፍረምረታትን ኣትክልትን ዝበሃል ኣቮካዶ ኣብ ውሽጡ ዝሓዞም ንጥረ ነገራት ንምጥቃስ ዝኣክል ዚንክ፣ ፎስፎረስ ከምኡ እውን ቫይታሚን ኤ፣ ቢ ዝኣመሰሉ ሒዙ ይርከብ። ኣቮካዶ በዚ ጥራይ ኣይውዳእን እዩ። ኣብ ውሽጡ 160 ካሎሪ፣ 2 ግራም ፕሮቲን ከምኡ እውን 15 ግራም ስብሒ ወይ ድማ ፋት ሒዙ ይርከብ። ናብቲ ብዙሕ ጥቕምታቱ ምስ ንኣቱ ድማ ኣብ ውሽጡ ዝሓዞ ቫይታሚን ኤ ንሕማም ልቢ ዘለና ተቓላዕነት ብዓብዩ የጉድሎ። እርጋን ንምክልኻልን ጽባቐ ቆርበት ተሓልዩ ንኽጸንሕን ይሕግዝ። ክብደት ምንካይ እውን ኣዝዩ ተመራፂ እዩ። እቲ ሻድሻይ ድማ ቀይሕ ሽጉርቲ እዩ። ቀይሕ ሽጉርቲ ካብ መኣዛ ምግቢ ምዃን ሓሊፉ ንጥዕናና ዝህቦ ጥቕሚ ብዙሕ እዩ። ቀይሕ ሽጉርቲ ንሕማም ናይ ምክልኻል ዓቕሚ ኣካልና የዕብዮ። ኣብ ውሽጡ ክሮሚየም ዝበሃል ንጥረ ነገር ኣለዎ። እዚ ንጥረ ነገር እዚ ንጸቕጢ ደምን ሽኮርን ይቆጻጸር። ቀይሕ ሽጉርቲ ንኣካልና ዘሳሕይን ዘቃጽልን ባህሪ ዘለዎም ኣላርጂታት ይቆጻጸር። ጥረ ቀይሕ ሽጉርቲ ምብላዕ ወናኒ ጥዑይ ልቢ ይገብረካ። ንህቢ ምስ ዝነድፈካ ቁሩብ ማይ ቀይሕ ሽጉርቲ እንተለኺናዮ ካብቲ ስቃይ ዕረፍቲ ንረክብ። መዓልታዊ ቀይሕ ሽጉርቲ ምጥቃም ካብ ቁስሊ ጋስትራይት ይከላኸል። እቲ ሻውዓይ ድማ እዚ ዓይነት ምግቢ እዚ ኣብ ኩሉ ቦታ ብቐሊሉ ዝርከብ
ናይ ድኻ ኣቦ ናይ ድኻ ኣደ ምግቢ ተባሂሉ ዝፍለጥ እዩ። ብዋጋ እውን ጅባኹም ዘይጉድእ ምግቢ እዩ። እሱ ድማ ድንች እዩ። ድንች ብዙሕ ማሕበረሰብ ሃገርና ዝጥቀመሉ ምግቢ እዩ። ግናኸ ብዛዕባ ጥቕሚ ድንች ትፈልጡ ዶ? ድንች ብፍላይ ንፀገም ወርሓዊ ፅግያት ዘለዎን ደቂ ኣንስትዮ ንቓንዛ ርእሲ ንዘለዎም ኣወዳትን ኣዋልድን ፍቱን መድሓኒት እዩ። ጥቕምታት ድንች ኣሕፅረ ኣቢለ ክነግረኩም። ንሕማም ጨጓራ ፈውሲ ይኸውን። ንፀቕጢ ደም ንዘለዎም ሰባት እውን ፈውሲ ይኸውን። ንብዙሕ ህይወት ዘጥፍእ ነቲ ቀታሊ ሕማም ካንሰር ይከላኸል። ሕማም ኩላሊት እውን ይከላኸል። ድንች ክንድዚ ዝኣክል ጥቕሚ ኣለዎ። ብመልክዕ ጁስ እንተወሲድናዮ ከዓ ዝበለፀ ይኸውን። ጽማቕ ድንች ብተፈጥሮ ንሕማም ናይ ምክልኻል ዓቕሚ ንምምሕያሽ ብተደጋጋሚ ንዘጋጥም ቃንዛ ርእስን ንወርሓዊ ፅግያት ዝስዒቡ ዝመፅእ ሕማማትን ንምህዳእ ልዑል ጥቕሚ ኣለዎ። እምበር ክቡራት ተኸታተልቲ ፍኖት ክሊኒክ ንሎም ዓንቲ ሒዘልኩም ዝቐረብኩ መደብ ጥዕና እዚ ይመስል። ክሳብ ብኻልእ መደብ ጥዕና ንራኸብ። ሰላም ጽኑ።